ካብ ናይ ሎማዓንቲ ቪድዮ ንሪኦም ኣዝዮም ብዙሓት ዕላላት ሓደ ማለት እዩ። ኣቕድም ኣቢልና እዞም ቪድዮታት ንረኣዮም ክቡራትን ፍትዋትን ሰማዕቲ። ጸሚእዎ ኩሉ ተዘየብሊኻዮ፣ ጸሚእዎ ኩሉ ተዘይነስቲኻዮ። ቢራ ምን አገባኝ? ምን አገባኝ እኔ? ልሞት ሰው የለ። ኣብ 21 ክፍለ ዘመን ንጠሚ ንስደት። ክቡር መንግስቲ ኤርትራ፣ ቀይሕ መስቀል ሃገረ ኤርትራ ሓገዝ ክትገብሩሎም። ዓድና ሎሚ ዶ ትመጽእ ትኸውን ምስ ደቃ እታ ጓለይ ትብል ኣደላትና። ኣብ ማይ ድማ ከይደ ኣነ ሰብ ኣይረኸብኩን፣ መታዕቢተይስ ኣይረኸብኩዎም። ደላይ ፍትሒ ኣይኮነን ሰብ፣ ጽልኢ እምጽእዎ ዘሎ። ኣብ ኣዲስ ኣበባሲ ክሳብ ሕጂ ብጀካ ሙዚቃን ስእልን ዋላ ሓንቲ ዝተገበረ የለን። ስለዚ ብድግ ብለህ መተህ ይሄን አምጡ፣ ይሄን አምጡ፣ ይዤ እሄዳለሁ፣ እንዲህ እሄዳለሁ አይባልም። ተቋም አለ። ኃላፊነት የሚወስድ ተቋም አለ። ይሄን እንዳትተላለፉ ነው የምሰጋው። መናጆ እንዳያረጓችሁ ነው የምሰጋው። ከውስጣችሁ እንዳዘናችሁ፣ ከውስጣችሁ እንደተሰማችሁ ይገባኛል። አት ጉድ ፌዝ እንደመጣችሁ ይገባኛል። እኔ በኔጌቲቭ አልወስደውም። ዓለም ግን በቃ ሓደ ሓደ ግዜ ብጣዕሚ እያ ትገርም። ኣነ እውን ብጣዕሚ እየ ዝግረም ዘለኹ፣ ንስኻትኩም እውን ከምኡ ከም ትግረሙ ርግጸኛ እየ። እንታይ እዩ ዝበሃል ዘሎ እንትበሃል ተሎ፣ ከምዚ ከይኾን፣ ከምዚ ከይኸውን ኢሉ ንሰብ ኣብዚ ናይ ጥሜት ሰዓት፣ ኣብዚ ናይ ሞት ሰዓት፣ ኣብ ኣፋን ዕርበታን ዝኾነ ነገር ንክሰርሕ ዝሓስብ ሰብ ሓደ ሓደ ግዜ ንኹሉስ ግዜ ኣለዎ ዝብል ኣበሃህላ ትፈልጥዎ ዶ? ናይ ጥበበኛ ሰሎሞን፣ ንክትቀድድ ግዜ ኣለዎ፣ ንክትሰፊ ግዜ ኣለዎ፣ ንክትሓዝን ግዜ ኣለዎ፣ ንክትበኪ ግዜ ኣለዎ፣ ንክትሕጎስ ግዜ ኣለዎ፣ ንጸልማት ግዜ ኣለዎ፣ ንብርሃን ግዜ ኣለዎ፣ ንሓጎስ ግዜ ኣለዎ፣ ንሓዘን ግዜ ኣለዎ፣ ንኹሉስ ግዜ ኣለዎ። ሰባት ከ፣ እቶም ዓያሹ በሃማት ዝበሃሉ ሰባት ግዜ ኣብ ደስ ዝበሎም ስለ ዝመጸሎም ጥራሕ ዝዛረቡ ሰባት ማለት። ሰላምታ ኣይረሳዕኩን እየ ክቡራት፣ እንታይ ክገብር ኢልኩም ኢኹም፣ ብጣዕሚ ስለ ዝተናደድኩ እዩ። ፍቱዋትን ክቡራትን፣ ኤኒወይስ፣ እቲ ጉዳይ እዚ ዋጋ ዘየብሉ እዩ። ናይዞም ሰባት ዝረኣኹሞ ኣብ ናይ ሎማዓንቲ ቪድዮ ሪኣክት ንገብረሉ ቪድዮ ንሱ እዩ ማለት። ብዙሓት ሰባት ኢኹም ሃናጺ ዝኾነ ርእይቶኹም ጽሒፍኩምለይ። ካብዚ ኸኣ ማለት እዩ ነዞም ኩሎም ተጸጊሞም ዘለዉ መንእሰያት፣ መንእሰያት ስለ ዘፍረየ እዚ ህዝቢ ክሕገዝ ክኽእል ኣለዎ፣ ክከሓስ ኣለዎ። ንሕና ግን መንእሰያት ኣየፍረናን። ዓሕ፣ መንእሰያት ናብ ስደት እዮም ዝበልዩ ዘለዉ። እሞ ንእግረ መንገድኹም ኣነ መልእኽቲ ዝልእኸኩም፣ ነዚ ህዝቢ መዋጽኦ ይፍጠረሉ፣ ግን እቲ ትሰርሕዎ ዘለኹም ስራሕስ ጎብዙ ቀጽሉሉ ዝብለና ዝነበረ ሓውና ሃብቶም ተወልደ እዩ። ብዙሓት ሰባት ስምዒቶም ይገልጹ ኣለዉ። ኦፍ ኮርስ ንተሓጋገዝ፣ ኣቱም ሰባት ንተሓጋገዝ። ትሰምዑኒ ምሽ ኣለኹም፣ ሓገዝ ከም ዘድልስ የውግዕ ኣለኹ። በቃ ካሊእ ነገር ኣይዛረብን ዘለኹ ኣነ። ካሊእ ነገር ናይ ነዊሕ ቁመቱ፣ ናይ ነዊሕ ሰዓቱ፣ ናይ ረጉዱ፣ ናይ ቅጥነቱ ክነውግዓሉ ኢና። እዚ ናተይ ዶኔሽን ሊንክ እዩ። ሕጻጽ ዓዲ ኩልና እያ። ዓዲ ሕመዳይ ኣሎ፣ ካልኦቶም ብዙሓት ኣለዉ። ናብቲ ናተይ ቻናል ምስ ኣተኹም፣ ኣብዚ ቻናለይ እትው ዶ ትብሉ፣ ዘን ላይቭ ዝብል ትኣትዉ። ኣብቲ ውሽጢ ምስ ኣተኹም፣ እታ ናይ ላይቭ ትብል ቪድዮ ትኸፍትዋ። ንሕጻጽ ሓገዝ ትብል ኣላ ማለት እዩ። ኣብቲ ናይ ሎማዓንቲ ዘሎ ቪድዮታት እውን ከምኡ ኣብ መጀመርያ እዚ ሊንክ ከቕምጠልኩም እየ። እትው ትብሉ እሞ ነታ ሊንክ ክሊክ ምስ ገበርኩማ ፎርም ኣሎ ዝምላእ። ግን ኣብ መጀመርያ ንቐደም ነቲ ዝለኣከልኩም ቅርሺ በዚ ኣብዚ ናይ ኣካውንት ተእትውዎ ማለት። ዘን ኣብ መወዳእታ ሽምኩም ከምዚ እዩ ክመጽእ። ዘየእተኹምለይ ሰባት ናብቲ ኣካውንት ከየእተኹም ኣብዚ የእቲኹም ዘለኹም፣ ፍትሓዊ ካብ ስዊዘርላንድ፣ ዮሃንስ ካብ ኣርመንያ፣ ቅዱስ ሓድሽ ካብ ኤርትራ ከኣ ዘየእተኹሞ እዩ። ማለት ናብ ኣካውንተይ ሪሊ የእተኹሞን። እቲ ኣትዩ ዘሎ ካልኦት ሰባት ዘእተኹሞ ብምሉኡ ማለት ተሓዋዊሱ፣ ንሕና እውን ናብቲ ትደልይዎ ቦታ ከብጽሓልኩም እንድሕር ደኣ ኮይነ፣ ስምኩም ብምሉኡ ኣብ ሊስት ትሑዝ እዩ። ከምዚ ትርእይዎ ዘለኹም ኤክሴል ሺት ብምሉኡ ፕሮግራም ኣዳልየ እየ፣ ኮድ ጽሒፈ እየ ሰሪሐዮ ማለት እዩ። ሶ እቲ ሲስተም እዚ ናተይ እዩ። ግን ኣክቹዋሊ ናብቲ ኣካውንት ምስ ኣእተኹም፣ ዘን እቲ ሊንክ ኢኹም ማለት ትመልእዎ እቲ ፎርም ዘእተኹሞ መጠን እውን ኣብኡ ትገልጹ ናብቲ ኣካውንት ምስ ኣእተኹም ማለት እዩ። እዚ ኸኣ ሒዝና ናብቲ ክሕገዝ ዘለዎ ቦታ ንኽንበጽሕን ንኽንሕግዝን እጃመይ ንኸወፊ ኣነ እውን ኩልኹም ኣብዚ ዘለኹም እቲ ስዕቡኒ ማለት እዩ። ብዙሓት ሰባት ርእይቶ ትጽሕፉለይ ስም ምጽዋዕ ዘየደለኹሉ ምኽንያት ኣብ ምንታይ ሓጊዝኩም ዘይሓገዝኩምን ኩነታቱ ስለ ዘይፈለጥኩ እየ። ጽባሕ እውን ብተመሳሳሊ ክኣቱ እየ። ለኣኹ ናብ ናይ ሎማዓንቲ ቪድዮ ንስገር። Welcome to Shidden Reacts 1. ንቐጽል በሉ። ገና ብቕሸት ኢሎም ክመጹ እዮም ገና። ኣይንጠምን ኢና ገና። ልሞት ሰው የለ። ልሞት ሰው የለ፣ ይሰር። ልሞት ሰው የለ። ልሞት ሰው የለ፣ ይሰር። ልሞት ሰው የለ። ልሞት ሰው የለ፣ ይሰር። ልሞት ሰው የለ። ትግራዋይነት እንታይ እዩ? ሓመድ ንህርስ፣ ኣብ ሓመድ ነንገርገር። ኣበይ ባ እቲ ብልሒ፣ ኣበይ ባ እቲ ትምህርቲ? ዩኒቨርሲቲ ዶ ገለመለ ዶ ነይርና ዶ ገለመለ? ኣበይ ነዞም ምሁራን? ክልቲኦም ዞም ዝረኣኹሞም ሲ ከብደደ ጉራምራ ዝበሃል እኮ ሓቂ እዩ። ከብደደ ጉራምራ ጥራሕ ኣይኮነን፣ ጨበራ ጨበር ክበሃል እውን ነይሩ። ክልቲኦም እኮ ደቂ ሓንቲ ከባቢ እዮም፣ ደቂ ሓንቲ ዓዲ። እታ ዓድና ንዓድኻ ሲ እንታይ ገይራትለይ ኣይትበል፣ እንታይ ገይረላ በል ዝበሃል ኣበሃህላ ነይሩ። ኩላና ንፈልጦ ኢና እቲ ጉዳይ። እዚ ማለት ትርጉሙ እንታይ ማለት እዩ? ክትገብረልካ ንቡር እዩ፣ ግን እንታይ ገይረላ ዝብል ክቕድም ክኽእል ኣለዎ። ክትገብረልካ እንተኾይና ትካል ኣይሃነፅናን። ንዓኺ እዮም ዘዕብዩ ነይሮም ወለድና፣ ንዓኺ እዮም ዘምህሩ ነይሮም ንባዕላቶም እንተይተምሃሩ። ከምዚ ከማኺ ዝኣመሰል ንራእሲ ልኡል እውን ኣምሂሮሞ እዮም፣ ንዓኺ እውን ኣምሂሮምኺ እዮም። ግን ፍርያት ኣይከክምቲ ዝዘርኦን እኮ። እንሆ እቲ ዘራኢ ክዘርእ ወፀ። ገለገሊኡ በቃ ስቕ ኢሉ ኣብ ከውሒ በቆለ ዝተባህለ፣ ንኣብነት ካብቲ ከውሒ ዝኾነ ልቢ ናይ ገለገሊኦም ሰባት እቲ ሓደ ናትኪ እዩ። እቲ ልሙዕ መሬት ዝተዘርአ ከዓ ፈረየ፣ ሰናይ ፍረ ከዓ ኮነ፣ 60፣ 50፣ 100 ገለ ብዙሕ። እቶም ፍሪ ፍሪ ኢሎም ከም ሓረግ ዝተዘርኡ ከዓ ክንሰምዖም ኢና። ክትርእይዎም ኢኹም። ብሓረግ ዝሓዞም ዝሓነቖም ዘይበቆሉ፣ በቁል ኢሎም ንሽዑ ንግዚኡ ኣብ ከውሒ ኣብ ጭንጫ መሬት ዝበቆሉ ከዓ ኣሎ። እምበር እኮ ዘሪኦም እዮም እቶም ወለድና፣ ኣፍርዮም እዮም። ዘየፍረዩ ኣይኮኑን። ዘሕዝን እዩ፣ ፍሉይ እዩ። ኣበይ እኒኦ ምሁራን? ኣነ ምሁራን ብምሉኦም ተጋሩ ምስኦም ምስ ወዓልኩ ቀቢፀዮም እየ። ኣነ ደደዋይሲ ቴንኩ ማዘረይ፣ በቃ እንኳዕ ራብዓይ ክፍሊሲ ኣቋረፅክኒ፣ እንኳዕ መቐነትኺ እኽልኺሲ ለየወዳእኹኪ እየ ሪኣ። ክቡር ሓው ህዝቢ ትግራይ፣ ኣዴታት ትግራይ ኣብ ዓጸቦ ይርከባ ኣለዋ እሞ፣ ክቡር ህዝቢ ኤርትራ፣ ክቡር መንግስቲ ኤርትራ፣ ቀይሕ መስቀል ሃገረ ኤርትራ ሓገዝ ክትገብሩሎም፣ ኣብ ሙሉእ ዓለም እትርከቡ ዲያስፖራ፣ የሕዋት ተጋሩ ዲያስፖራ ኤርትራውያን ሓገዝ ክትገብሩሎም ብትሕትና ይሓትት። ህዝቢ ትግራይ፣ ኣዴታት ትግራይ ብዓጸቦ ይጠፍኣ ኣለዋ እሞ ኢደይ ኢድካ ንበል። ንፍቕሪ ኩላህና ንበገስ እስከ። ፖለቲካ ገዲፍናስ ህዝብና ነድሕን። መፂኡ ንመንእሰይ ኤርትራ፣ መንእሰይ ኤርትራ ነዚ ስደተኛ ኤርትራ ርእሲ ርእሱ። ኣነ ንኤርትራውያን ተሓሊቐ ኣይኮንኩን፣ ነቲ ሓቂ እየ ዝሕለቕ ዘለኹ፣ ነቲ ሓቂ እየ ዝሕለቕ ዘለኹ። ኪዱ ኪዱ ነቶም ዝቕበሉ ረኣይዎም። እከለ ኤርትራዊ ሓውና 20,000፣ ኤርትራዊ ሓውና 40,000፣ ኤርትራዊ ሓውና ከምዚ ገይሮምና፣ ከምዚ ከምዚ ኢሎም ክህቡ ዝነበሩ ኣብቲ ሓገዝ ብምሉኦም ኤርትራውያን እዮም። ኤርትራውያን ኣዲ ሕንጻጽ፣ ኣዲ ሕንጻጽ እንጀራ ከበሊዕና ብኡ ጌርና ተሻጊርና እናበሉ ብምሉኦም ዝህቡ ነበሩ ኤርትራውያን እዮም። ኣነ ንኤርትራ ተወኪለ ንኤርትራ ጠበቓ ኮይነ ኣይኮንኩን። ተሓቁ ተሓቁ ግን ክንድምስሶ የብልና። ኣብዚ መፂኻ ኣሌክስ ጌጋ እዩ። ሞኒካ ተፀሪፋትካ ንሞኒካ ኢኻ ግብረ መልሲ ክትህባ ዝግበአካ። ኣርባዕተ ነጥቢ እናመረረካ ትውሕጦ ማለት እዩ። ትኽክል እዩ። ኣይ ሰብ ዝሰምዖ ሎሚ ይምስክር ኣሎ። ኣምላኽ ሓቂ ነዛ መሬት ይዕረቕ ኣሎ። ቀደም ሓሶት ይበዝሕ እዩ ነይሩ። ምጭብርባር ነይሩ እዩ ሽዑ። ትሕጃ የለን። ወረቐት ፈሪምካ ኣይትህቦን ንሰብ። ሽዑ ሰብ የጓዓብዕ እዩ ነይሩ። ኤኒወይስ እቲ ሓገዝ እዚ ከመይ ይሪኦ መሲልኩም? ኣነ እዛ ኣዶ ሕጂ ትጠሚ ዘላ ኣዶ ትማሊ ብኡ ክትሓልፉ ከለኹም ኤርትራውያን ኣሕዋት ማለት እዩ። ናይ ብሓቂ ዝነግረኩም ይፈልጠኩም እየ እኮ። ክንደይ ሰብስ ይፈልጥ እየ። ኣነ ወዲ ሽረ እንድየ፣ ብዙሕ ሰብ እየ ዝፈልጥ። መዓይን ይፈልጥ፣ ሕፃፅ ይፈልጥ፣ ሆስፒታል ስሑል ትመፁ ዝነበርኩም ይፈልጠኩም። ኣብ ስነ ጥበብ ገለ ተዋፊርኩም ዳሕራይ መወዳእታ ምሳና መሓዙ ዝነበርኩም ይፈልጠኩም። ኣዲስ ኣበባ ዝኸድኩም ይፈልጠኩም። ክሳብ መወዳእታ ዘለኹም ይፈልጠኩም። ሕጂ መን ኣሎ ይፈልጦ፣ ኣሕዋትና እንታይ ኮይኖም ይፈልጥ። ማለት እታ ኣዶ እታ ትማሊ ከምዚ ኮይና ትርእይዋ ዘለኹም፣ እታ ትማሊ ብኡ ክትሓልፉ ከለኹም ትኩስ እንጀራ ካብ ዝሰንከተቶ በሊዕኹም ወይ ገለ ኢልኩም ወይ ፀጉርኹም ማይ ተሓፂብኩም በቃ ብኡ ዝኸድኩምላ እያ ማለት። ዝረኸበቶ ኣይትሰስዕን ነይራ። ኣይትሰስዕን ማለት እዚ ባህሪ እዩ። ናይቶም ወለድና ባህሪ እምበር ናይቲ ከምዚ ገይሩ ስለ ዝተምሃርና ከምዚ ገይርና ስለ ዝነበርና ኣይኮነን። እቲ ባህልና ከምኡ ምንባሩ እዩ። ስለዚ ንስኻትኩም ከምዚ ገይርኩም ትሕግዝዎ ዘለኹም ትፈልጥ እያ። ምስጋና ኣብ ከብዲ ጥሙይ ኣሎ እዩ። ኣምላኽ ከብዲ ኣፍ ተዘይ መልሓስ ተዘይመረቐት ትምርቕ እያ። ዘይምርቑ ሰባት ከ ንስኻትኩም ንዓኻትኩም ዕንቅፋት ዝኾኑ ሰይጣን ዝለኣኾም ሰባት የለውን ማለት ኣይኮንኩ። ክነግረኩም ግልፂ ገይረ ማለት እዩ። በቲ ሽዑ እውን እኮ እወ ኩሉ ሰናይ ኣይገብርን እኮ። ዘሪፉ ሸይጡ ንሓዉ ንወደኩ ወዲ ሓትንኡ ብስግረ ዶብ ገንዘብ ተቐቢሉ ዘስገረ እውን እኮ ክህሉ እዩ። እዚ ማለት ቅዱስ ስለ ነውፅእ ዘለና መዕረቂ ነጥቢ ስለ ዘልዕል ዘለኹ እዩ። ሶ ምንም ዝተፈለየ ነገርስ የብሉ። ጦርነት አማራና ትግራይ ነው ቂም የተያያዘው፣ ሌላው ብሔር የለበትም። ትግራይ ከሁሉም እዚኦም ፍሉያት እዮም። ክልተ መርዓውቲ እዮም ካብ ሸዋሮቢት። ሸዋሮቢት ማለት ማእኸል ኣምሓራ ክልል ዝርከብ ካብ ደብረ ሲና ሕልፍ ኢልካ እዩ። እዚ ሓውና ከዓ ወዲ ዓድና ማለት እዩ። እዚኦም ብፍቕሪ ኣለዉ። ኲናት ከም ዘለዎ ኮይኑ ንዕኦም ምንም ማለት ኣይኮነን። ኣብ ፍቕሪ ዓለም ህልም ኢሎም ጥሒሎም ፍቕሪ ክንደየናይ ክንድዚ ድዩ ጥዑም ኢኹም ትብሉ። ፍቕርስ ከምዚ ዝበለ መቕረት ኣለዎ። ፍቕሪ ለካ ከምዚ እዩ ዝገብር። በቃ ሰብ ተፍቂሩ እንተፈትዩ ፍቕሪ ንሓያል ወዲ ኣምላኽ ካብ ሰማይ ኣውሪዱ፣ ንወዲ ኣምላኽ እየ ዝብለኩም ዘለኹ፣ ናይ እግዚኣብሔር ቃልሲ ናብ መሬት ኣውሪዱ። ፍቕሪ ከምዚ ዝበለ ሓይሊ ኣለዎ፣ ፓወር ኣለዎ፣ ማግኒፊሰንት እዩ፣ ማግኔቲክ እዩ። በቃ ጨረራት ፍቕሪ ሓያላት እዮም። ምንም ንዕኦም ኣይስምዖም። ዝኹለይ ዝትኮስ፣ ዝኹለይ ዝጓየ ዘሎ፣ ዝኹለይ ዝዋቃዕ ዘሎ ተፋትዮም ስለ ዝኾኑ። ሰላም ነች ከአማራ ጋር። ጎረቤት ስለሆነ በባህልም። አዎ፣ ጉርብትናም አለው። ከሌላው ብሔርም ጋር ይሄን ያህል ጥል አልተፈጠረም። ከአማራ ህዝብ ጋር ነው እና ቢያንስ አድጎ ለሁለቱም ህዝብ መከታ ሆኖ፣ ሁለቱ ህዝብ ቢጣላ እኔ እኮ ሁለቱንም ነኝ፣ ሁለቱንም መጉዳት አልፈልግም የሚል ልጅ ነው የምፈልገው እኔ ማለት ነው። እና በዚህ አጋጣሚ እርቀ ምስግና ተብሏል። ያው እርቀ ምስግና ሴት ቢሆንም ወንድ ብትሆንም። አዎ፣ ለሁለቱም ይሆናል ስሙ። እርቀ ምስግና። አዎ፣ እርቀ ምስግና። ተስማምተሃል አንተም? አዎ፣ ተስማምቻለሁ። እርቂ ምስግና የሚባል ስም አውጥታችኋል ማለት ነው። አዎ፣ እንደዛ። ያው አምላክም ሙሉ ጤናውን ጠብቆ ያው ያው ትዳር ሲያዝ ብዙ ነገር ያስፈልጋል። ግን ደግሞ ሁለታችንም ኦርቶዶክስ ነን። ኦርቶዶክስ የምትመክረው ትንሽ ነገር ከያዛችሁ ትዳር ላይ ግቡ፣ አብራችሁ ታድጋላችሁ ነው የሚባለው። ማለት ያው እንደኔ አስተሳሰብ ለዚህ ምድር አልጨነቅም። ማለት ቤት ያስፈልገኛል፣ መኪና ያስፈልገኛል፣ ይሄን ይዤ አልልም። ምክንያቱም የምኖረው የኮንትራት ኑሮ ነው። አንድ ቀን ጨርሳለሁ ኮንትራቴን እና ከዓ ከይደ ምስ ረኣኹዋ ከዓ ፍሉይ እዩ፣ ፍሉይ እዩ። እስኪ ማዕበል እንታይ በልካ? ዲፍረንት ኮይኑ ማለት እዩ። ነቲ ዝረኣኽዎ፣ ነቲ ህዝቢ፣ ነቲ ዝድግፎ ዝነበርኩ ጉጅለስ ነዚ ድየ፣ ከምዚ ድዩ ዝነብር ዘሎ እዚ ህዝቢ ትብለሉ ምኽንያት ኣሎ። ኣብ ማይ ድማ ከይደ ኣነ ሰብ ኣይረኸብኩን፣ መታዕቢተይስ ኣይረኸብክዎም። ተረዲእኻኒ? ዘይፈልጦም ሰባት ጸኒሖምኒ ኣይረኸብኩን። ኩላ የላን፣ ገሊኣ ተሰዊኣ፣ ገሊኣ የላን ማለት እዩ። ኣብ ካልእ ዓድታት ከይድካ ሰብ ዝበሃል የብሉን። ሕጂ ኣነ በቲ ሰብ ዘይብሉ ሰብ፣ ሰብ ዝሰኣነ ህዝበይ እየ እምበር ክዛረብ ዝደሊ። ኣብዚ ሓደ መፂኡ ከም ዝተበለኒ፣ እቲ ሓደ ፀግዒ ክኸውን ግዜ ዝበሃል የብሉን። ንሰንዓፈ ክትከይድ ሕተት ደቂ ሰንዓፈ። ፅርግያ ናይ ሰንዓፈ ካብ መኪና ክትከዶ ሰብ ክትከዶ እውን የሸግር እዩ። ስቲል ዒቕ ኢልዎ ዘሎ ጽልኢ እዩ። ኣነ እንታይ እብለኩም ኣለኹ መስለኩም? ጻዕዳ ጻዕዳ ኮይኑ ክመጽእ ኣለዎ። ንዝገበሮም ጌጋታት ይቕሬታ ክሓተሎም ኣለዎ። ኣንለስ ኣደርዋይስ ደላይ ፍትሒ ኣይኮነን ንሱ። ጽልኢ እምጽእዎ ዘሎ። ጽምዶ ዘይተቐበለሉ ምኽንያቱ ጽልኢ ናይ ህዝቢ ትግራይ። ንኢሳያስ ዝቃወሞ ዘሎ እውን ኣቦኡ ስለ ዝተኣስረ። ፍትሒ ናይ ህዝቢ ኤርትራ ኣይኮነን ኣምጺኡ። ክእመን እኮ ኣይከኣለን። ብዛዕባ መካይን ሽዱሽተ መኪና ዘሕልፍ ጎደናታት ዝብሎ ዝነበረ፣ ኣብ ኤርትራ ሃገረ ሰባት ልቺ ኣለዎ ዝብሎ ዝነበረ፣ እቲ ኩሉ ዝሕስወና ዝነበረ ዋዓታ፣ እዚ ሰብ እዚ ኦነስት ኮይኑ እንተዝመጽእ ይሕስወኩም እየ ነይረ። ባካ ያ ደጋፊ ተኾንካ ሓሳዊ ኢኻ ትኸውን እምበር ከምኡ ኣይኮነን። ከምዚ ኢለ ዘነውረኩም ዘጸርፈኩም ዝነበርኩ ከዓ ይቕሬታ ግበሩለይ፣ ተጋግየ። ብዛዕባ ባይታ ዘሎ ዕድላት እስከ ገለ ክትብለና፣ ንስኻ ኣብኡ ስለ ዘለኻ። ኣብዚ ክንገረና ዝድለ፣ ከም ዝቐረብና፣ ብዙሕ ነገራት ከም ዝገብረ፣ ገለ እዩ ክንገረና ዝድለ። ግን እቲ ባይታ ዘሎ ውድዓውነት፣ እቲ ባይታ ዘሎ ሓቂ፣ እቲ ባይታ ዘሎ ድልውነት ድዩ ገለ ድዩ ዋትኤቨር፣ እንታይ እዩ ዝመስል እቲ ናይ ብሓቂ? እታ ጽብቕትስ ኩሉ ሰብ እዩ ዝደልያ። ወሳዲኣ ግን ሓደ እዩ። ኣብ ኣዲስ ኣበባሲ ክሳብ ሕጂ ብጀካ ሙዚቃን ስእልን ዋላ ሓንቲ ዝተገበረ የለን። ኣቶም ህዝቢ ኣይትህለኹ፣ ኣይትተዓሸዉ፣ ኣይትደርበሹ። ኩሉ ኣብ ፖስተርስ ትሪኦ ኢኻ፣ እዚ ቲክቶክን ገለን ኣጽሚሞምና ግንባር እንታይ ወዓለ እናበሉ። ዋላ እቲ ደርፊ ክንጥቀመሉ ከለናሲ፣ ካብ ግንባር ወፂኦም ዝተሓተቱ ሰባት ዝተባሃልዎስ፣ ኩልና እኮ ኣብዚኣ ኢና ዘለና። ግንባር እንተልዩ ኣብ ኣዲስ ኣበባ ዘለና ማለት እኮ እዩ ግንባር ኩልና። ኣብ ቦሌ ናብ 22ን ኮይንካስ ግንባር ኣሎ። እንታይ ዝገበርካዮ ቃልሲ እዩ ዘሎ? ባይዘወይ ኣነ ናይ ሕምቀት ናይ ኣሕዋተይ ክርኢ ከለኹ ኩሉ ግዜ እንደ ስምዒታዊ ድኸውን ኣብ ሚድያ ካልእ ነገራት ኩሉ ኤቭሪቲንግ ክርኢ ከለኹ ማለት እዩ። ኣብ ዓድና ሎሚ ዶ ትመጽእ ትኸውን ምስ ደቃ እታ ጓለይ ትብል ኣደላትና። ጽባሕ ዶ ይመጽእ ኸውን ክስቶ ወደይ ኢሎም እታ መዓልቲ ሃንቀው ኢሎም ዝጽበዩና ስድራ ኣለውና እሞ ፕሊስ በቃ ካብ ጽምዋ ወጺና ምስ ሰባት ንሕወሰላ ዓመት ብፍቕሪ ብሰላም ንረዳድኣላ ንነብስና ንኣልየላ ግዜ ክትኮነልና ይምነ። ናይ 2025 ኮነ ቅድሚኡ ዝነበረ ዓመታት ገዲፍክን ካብ ጽምዋ ተኣሊኽን ምሻለክን ኩሉ ነገር ሓላፋይ እዩ። እዛ ሕጂ ኣብዚኣ ኮይና ንዕልላ ዘለና ንስሕቓ ንጻወታ ዘለና ነገር ሓላፊት እያ። ሓላፋይ እዩ። ነብስኽን ተሕሊፍክን ግን ኣይትረኽብኣን ኢኽን። እዚ ኩሉ ሓላፊ እዩ። ነብስኺ ነይትሕልፋ። እዛ ዓመት ከዓ ራህዋ ዓመተ ራህዋ ዓመተ ሰላም ክትኮነልና ንምነ ኢና ትብል ዘላ። ሓድሽ ዓመት ይመፅእ ዘሎ ማለት እዩ በቋፅራ ፈረንጂ። ንኩሎም ሓድሽ ዓመት ክመፅእ፣ በዓል ልደት ክመፅእ ገለ ፅቢት ዝገብሩ ዘለዉ ኩሎም ሰብ፣ ወዲ ሰብ ሰላም፣ ሰላም፣ ሰላም ኣድላይ ነገር እዩ። ኣይንረስዕ፣ ኣይንዘንግዕ። ፈጣሪ ኣምላኽ ናይ ሰላም ዕድል ንኩሉ ሰብ ንክህቦ ቅዱስ ፍቃዱ ንክኾነልና ማለት እዩ። ንኩሉ ከዓ ስኢሉ ብሩኽ ዝኾነ በቃ ዓመት ንክኸውን ንመነ። ነቶም ጠምዮም ዝበሃሉ ዘለዉ ከዓ ንክንሕግዝ ኩልኩም ማለት እዩ እትገብርዎ ብምሉእ ዘበለ ግበሩ። ሕጂ እውን ደጊመ ደጋጊመ እዛ ሊንክ ከርእየኩም ኣለኹ። እዚኣ ናተይ ሊንክ እያ። ኣነ እየ ሒዘዮ ዝኸይድ። ናብ ሽደን ሪኣክተስ ዋን ተልእኽዎ እዩ፣ ግን ሕድሕድ ሱም ወዲ ሰብ ኣብዚኣ ለኣኸ ኩሉ ዘለዎ እዩ ማለት እዩ። ፍትሓዊ ታደለ፣ ዮሃንስ፣ ቅዱስ ሓድሽ፣ ዮሃንስ ካብ ኣርመንያ ማለት እዩ፣ ፍትሓዊ ካብ ስዊዘርላንድ ዝለኣኽኩምለይ ብምልኡ እቲ ዝለኣኽኩሞ ኣክቹዋሊ እቲ ሲስተም ኣይቆርፀኩምን እዩ። ስለ ዘይቆረፀኩም ትገብርዎ ማለት እዩ። እንታይ ኢኹም ትገብሩ? ናብቲ ኣካውንት መጀመርያ ዘሎ ተእትዉ እሞ ኣካውንት ኣለኩም ኣብ ላዕሊ ወይ ከዓ ኣብዚኣ እኒትኩም ትሪእዋ ዘለኹም ማለት እዩ። ኣካውንት ምስ ሹም ኣለትኩም ኣእቲኹም ዘን እቲ ዘእተኹሞ መጠን እዚ እዩ። ርእየዮ ኣለኹ ኣነ። ካልኦትኩም እውን ክትእትዉ ከለኹም ናብታ ሊንክ ምስ ኣተኹም ንቐደም ኣብ ላዕሊ እታ ፎርም ክትመልኡ ከለኹም እታ ኣካውንት ኣላ ናተይ፣ ናብኣ ኢኹም ንቐደም ትራንስፈር ትገብሩ። ምክንያቱ ኣውቶማቲካሊ ኣይቆርፀኩምን እዩ። ኣውቶማቲክ ዝቆርፅ ሲስተም ኣይኮነን። እዚኣ ዲስክሌመር እያ። ነጊረኩም ከኣ ኣለኹ ከምዚ ክትሕግዙ፣ ንዓይ እውን ክተበረታትዑኒ ሒዘ ከም ዝኸይድ ርግፀኛ እየ ማለት እዩ። ልዋም ቅነ ክኾነልኩም እየ ዝምነ። ፀፅቡቅ የስምዐና። ቻው። ዳሕና ቀኒውታ። ጉድ ናይት። ዳሕና ሕደርታ ኣሕዋተይ ማለት እዩ።